بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ዝኸበርኩምን ዝኸበርክንን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ سلام الله عليكم ورحمة الله وبركاته. إن شاء الله እዚ ትምህርትና هو الإسلام سؤال وجواب፣ እስላማዊ ሕቶን መልስን ብዝብል መደብና ንጅምረሉ ትምህርትና እዩ إن شاء الله። ካብቲ ባብ ጠሃራ ዘጀመርናዮ إن شاء الله ውፅእ ኢልና ካብኡ፣ ንምንታይ ጋሻ ይመፃና ስለ ዘሎ፣ እዚ ክቡር ዝኾነ ወርሒ፣ ክቡር ዝኾነ ጋሻና ረመዳን ይኣትወና ስለ ዘሎ፣ ናይ ግድን ይኾነና ካብቲ من هديه صلى الله عليه وسلم፣ ይመጻኩም ኣሎ ረመዳን፣ ብዛዕባ ረመዳን ክነግርዎም ከለዉ፣ ረመዳን ከይኣተወ እንከሎ፣ ንምንታይ ሓደ ሰብ እቲ ዝመጾ ዒባዳ ወይ ከኣ ካብ ረቢ ስብሓን ወተዓላ ዝመጽእ ትእዛዛት ምእንትን ፈሊጥና ክንጸንሕ ዝግብኣና ነገር፣ ኣርካን ናቱ፣ ሱነን ናቱ፣ ዘፍጥር ናቱ፣ ዘይፍተው ኣብ ስያም፣ ዝፍተው ኣብ ስያም፣ ኩሉ ብዛዕባ ስያም ዝምልከት ንኽንመሃር ብዝብል إن شاء الله ካብቲ ዝጀመርናዮ መደብ ውፅእ ኢልና ናይ ረመዳን إن شاء الله መሳእል ክንመሃር ኢና إن شاء الله። نعم، يقول الشيخ رحمه الله: اعلم رحمك الله أنه قد ورد في فضل الصيام أحاديث كثيرة، نذكر منها قول النبي صلى الله عليه وسلم: الصيام والقرآن يشفعان للعبد يوم القيامة. ብዙሕ ኣሓዲስ መጺኡ ኣሎ ብዛዕባ ጥቕምታት ናይ ረመዳን ወይ ከኣ ብልጸት ናይ ረመዳን። يقول النبي عليه الصلاة والسلام في الصحيحين: الصيام والقرآن يشفعان للعبد يوم القيامة. يوم القيامة صيام وكذلك قرآن يوم القيامة መጺኦም ነቲ ዝጾሞ ሰብ፣ ነቲ ብኣገባብ በቲ ዝተባሃሎ ብትኽክል ገይሩ ጾሙ፣ ድሓር ኣላህ ስብሓን ወተዓላ ዝተቐበለሉ ይመጽእ። يوم القيامة صيام ሸፊዕ ይኾኖ ወይ ከኣ ዋሕስ ይኾነሉ። ኣንታ ረቢ ይብል፣ እንታይ ይብል ኢሎም ነቢ عليه الصلاة والسلام፣ أي ربي منعته الطعام وشهوة فشفعني فيه። ኣብ ረመዳን ምግቢኡ ይኹን ስምዒታቱ ከልኪለዮ ነይረ ንዓኻ ክብል፣ እዚ ኸኣ ስለ ዘተግበረ እንታይ ግበረኒ፣ ካብ ዝደልዮ ነገር እንታይ ክረክብ፣ كذلك ካብ ዝፈርሖ ነገር ከኣኒ ከውፅእ ኢሉ እንታይ ይኾነልካ፣ ዋሕስ ይኾነልካ ረመዳን ማለት እዩ። وكذلك ቁርኣን ከኣ እንታይ ይብል? يقول القرآن: منعته النوم بالليل فشفعني فيه. قال: فيشفعان. ቁርኣን ከኣ እቲ ረቢ ዝሃቦ ሰብ ብቁርኣን ሌል ዝሰግደሉ ይኹን ቁርኣን ዝቐርኣሉ ብኡ ኣብ ተግባር ዝገብሮ ሰብ يوم القيامة መጺኡ ከኣ ድቃስ ከልእዮ ነይረ፣ ይቐርኣኒ ነይሩ፣ ይሓፍዘኒ ነይሩ፣ ይሰግድ ነይሩ ኢሉ እንታይ ይኾነካ? ዋሕስ ይኾነልካ ንረቢ ስብሓን ወተዓላ፣ ካብቲ ዝፈርሖ ስኻ ኣውጻዮ ኢሉ ነቲ ትደልዮ ካብ ንፈርሖ ካብ ጀሃነም ማለት እዩ፣ እቲ ትደልዮ ከኣ ጀና። ኣላህ ስብሓን ወተዓላ እንታይ እዚኦም ክልተ እዚኦም ረመዳን ስያም وكذلك القرآن እንታይ ይገብሩ? ዋሕስ ይኾኑ ነቲ ሰብ ብትኽክል ገይሩ ኣብ ዱንያ ዝገብሮም ዝነበረ፣ ማለት ረመዳን ብትኽክል ዝጸውሙ፣ كذلك ቁርኣን ኣብ ህይወቱ ምስኡ يعني ፓርት ላይፍ ናቱ ዝገበረ። እዚ ሓዲስ እዚ متفق عليه። نعم. نعم، حديث እንድር صحيح الجامع، actually صحيح الجامع እዚ ሓዲስ እዚ። نعم، وكذلك وهناك بعض الفضائل الأخرى الخاصة بصوم رمضان، نذكر منها قول النبي صلى الله عليه وسلم: إذا جاء رمضان فتحت أبواب الجنة وغلقت أبواب النيران وصفدت أي سلسلة الشياطين. وفي رواية عند الترمذي: وينادي مناد يا باغي الخير أقبل ويا باغي الشر أقصر ولله عتقاء من النار وذلك كل ليلة. متفق عليه. እዚ ሓዲስ እዚ ኸዓ ሓዲስ ሰሒሕ ዝኾነ ኣብ ቡኻሪ ሙስሊም ዝተመዝገበ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ረመዳን ክኣቱ እንከሎ እኮ፣ ረመዳን ክመጽእ እንከሎ ኣብዋብ ናይ ጀና ይኽፈት። ኣብዋብ ናይ ጀና ይኽፈት። وغلقت أبواب النيران፣ ናይ ጀሃነም መዓጹ ኸዓ ይዕጸው። وصفدت أي سلسلة الشياطين፣ እቲኦም መረደት ሸያጢን፣ እቲኦም ዓበይቲ ሸያጢን ከኣ እንታይ ይግበሩ? ይእሰሩ። وفي رواية عند الترمذي وينادي مناد፣ ኣብ ሪዋየት ትርሚዚ፣ ኢማም ትርሚዚ እንታይ ወሲኾም ኣብዚ ሓዲስ እዚ? يا باغي الخير أقبل፣ ኣንታ ኼር ትደሊ ሰብ፣ ኣንታ ኼር ዝጸማኣካ፣ ብዙሕ ትደሊ፣ ካብ ኼር ዘይጸግብ ሙእሚን ማለት እዩ። እዚ ይመጽኣካ ኣሎ፣ ጉድ ኦፖርቹኒቲ ይመጽኣካ ኣሎ። ስለዚ እንታይ ግበር? ተቓላጠፍ፣ ወይ ከኣ ጽቡቕ ጌርካ ተቐበሎ። ረመዳን መጺኡልካ ብፍቕሪ፣ ብድልየት፣ ብሓጎስ ተቐበሎ። እዚ ረመዳን እዚ ንምንታይ? It's life opportunity እዩ። ሙምኪን ንዓመታ፣ ሙምኪን ጋና ከይኣተወ ከሎ ንፍለይ ንኸውን፣ መጨረሻ ንጾማ ንኸውን ንኽእል፣ ወኸዓ ኣይትፈልጥን ኢኻ። ስለዚ እዚ ረመዳን እዚ ረቢ ስብሓን ወተዓላ እንተ ደኣ ወፊቕካ፣ ብዝከኣለካ ዓቕሚ ካብዚ ረመዳን እዚ በነፊት ክትወስድ ኣለካ። وباغي الشر أقصر፣ ኣንታ ዓመት ሙሉእ ከኣኒ ኣብ ማዕስያ ዝጠልቀኻ፣ ኣብ ሕማቕ ዝነበርካ፣ ሕማቕ ትገብር፣ ሕጂ ታሽሙ ግበር፣ ያኒ ዝሕል በል። እዚ ግዜ እዚ ናቱ ኣይኮነን። እዚ ግዜ እዚ፣ እዚ ረመዳን እዚ ኣብ ኩሉ ዓመት ሕማቕ እንድዩ፣ ሕማቕ ስራሕ ክትሰርሕ፣ ግን ብዝበለጸ ከኣ እዚ ረመዳን እዚ ፈድሊ ናቱ ዓዚም ስለ ዝኾነ፣ እንታይ ግበር? ኣትሊስት ኮንትሮል ግበር ነብስኻ፣ ኮንትሮል ግበር። ኣብዚ ተመሃር፣ ኤክሰርሳይዝ ግበር፣ ነቲ ወልፍታትካ፣ ነቲ ሕማቕ ናትካ እንታይ ክገድፎ ኢልካ ኣብዚ ረመዳን እዚ እንታይ ግበር? أقصر። ولله عتقاء من النار وذلك كل ليلة። اللهم اجعلنا من عتقائك يا الله። ኣላህ ስብሓነሁ ወተዓላ ኣብ ኩሉ ለይላ ምን ረመዳን ዑተቃ ኣለዎ። እዚኣቶም ፍሪድ ዝብሎም ካብ ሓዊ ጀሃነም ኣብኡ ተመዝጊቦም ዝነበሩ፣ ግን ብፈድሊ ናይዚ ስያም እዚ፣ ፈድሊ ናይ ረመዳን፣ ኤቭሪ ናይት፣ እዚ ኤቭሪ ምሸት እንታይ ኣላህ ስብሓነሁ ወተዓላ ዑተቃ ኣለዎ። እዚ ሓዲስ እዚ ፊ ሰሒሐይን። ስለዚ ሕጂ እዚ ካብ ዝኾነ ብዙሕ ሓዲስ መጺኡ ኣሎ፣ ቁርኣን መጺኡ ኣሎ። ስለዚ እዚ ካብ ዝኾነ حري علينا፣ እዚ ስያም እዚ ከይባላሸወና ብዝከኣለና መጠን እቲ ዝግብኣና ክንፈልጥ ናይ ግድን ይኾነና። ስለዚ على من يجب الصوم፣ ንመን እዩ ናይ ግድን ዝኾኖ ስያም? ንመን እዩ ናይ ግድን ዝኾኖ ስያም? يجب الصوم على المسلم፣ ሙስሊም ክኸውን ኣለዎ። ካፍር እንተኾነ እስከ ሎም መዓልቲ ምሳኹም እስከ ክፍትኑ እየ፣ ኣስላም ከም ዝጾሙ ክጾም እየ እንተበለ ኣጅሪ የብሉን። ሙምኪን ሄልዝ ኢሉ ወይ ከዓ ንጥዕንኡ ኢሉ ሙምኪን ጥዕና ክረክብ ይኽእል፣ ግን ኣጅሪ ከም ዳረቢ የብሉን። ሙስሊም ክኸውን ኣለዎ እቲ ሰብ ዝጸውም። العاقل ጥዑይ ክኸውን ኣለዎ፣ ማለት ሕማም ዘይብሉ ናይ ሓንጎል። البالغ ማቹር ክኸውን ኣለዎ። ቆልዓ ትምህሮ ኢኻ፣ ወዲ 7 ዓመት ምስ ኮነ፣ ከምዚ ነቢ صلى الله عليه وسلم مروا أولادكم الصلاة وهم أولاد سبع። እንታይ ትገብሮም? ትምህሮም ኢኻ። ንምንታይ? ኣብቲ ማቹር፣ ኣብቲ 14፣ 15 ዕድመ ምስ ኣኸሉ ከየሽግሮም ምእንቲ፣ ገና ከይበጽሑ እንከለዉ እንታይ ንገብሮም? ንዕኦም ከም ናይ ግድን ኣይኮነን፣ ግን ከም ሱና እንታይ ኮኖም ፕራክቲስ ገይሮም ይጸንሑ። ግን ነቲ ናይ ግድን ዝኾነ እንታይ እዩ? ባልቕ ዝኾነ ወዲ ተባዕታይ፣ ሕልሚ ምስ ዝርኢ ወይ ከዓ ዌት ድሪም ማለት እዩ፣ ወይ እንታይ ዕድመ ምስ ዝኣክል 15፣ ጓል ኣንስተይቲ ከዓኒ እንደገና ናይ ኣዴታት ምስ ትርኢ፣ ወይ ዕድመ ምስ 15 ምስ ዝኣክል፣ እዝን እዝን ምስ ዘኸውን ባልቕ ይበሃል። ኣብ ደቂ ኣንስትዮን ኣብ ደቂ ተባዕትዮን እዚ ምስ ትርኢ ጓል ኣንስተይቲ ወዕድሚኣ ከም እንድሕር ዳ በጺሓ፣ ወዲ ተባዕታይ ከዛሊክ፣ ከምዚ ኩሉ ሰብ ዝፈልጦ ናይ ግድን ይኸውን ስያም ንዕኡ። الصحيح ጥዕና ዘለዎ፣ ሕማም እንድሕር ኣለዎ ናይ ግድን ኣይኮነን እዩ ስያም። ዝሓመመ ሰብ ናይ ግድን ኣይኮነን እዩ፣ ሰሒሕ ክኸውን ኣለዎ፣ ናይ ግድን ክኾኖ። ኣልሙቂም ዘይገሸ ሰብ ኣብ ዓዱ ዘሎ ማለት እዩ፣ መገሻ ዘሎ ናይ ግድን ኣይኮነን ዝኸውን ንዕኡ ስያም። ويزاد في حق المرأة ንጓል ኣንስተይቲ ብዝያዳ ናይ ግድን ዝኾና ጠሃራ፣ ጠሃራ ክትኸውን ኣለዋ፣ ጽሪቲ ክትኸውን ኣለዋ። ካብ ምንታይ? ካብ ሐይድን ካብ ንፋስን፣ ካብ ናይ ኣዴታት ወርሓዊ ጽግያት ናታን፣ ወከዛሊክ ውላድ ምስ መጻ ጓል ኣንስተይቲ ዝትሪኦ ደም ካብኡ እውን ጽሬት ክህሉ ኣለዎ። ጸርያ ምስ ጸረየት እዩ ዳሕራይ እንታይ ይኾና? ዋጅብ ይኾና። ስለዚ ክደግሞ እየ። يجب الصوم على المسلم، ሙስሊም ዓቅል፣ ያኒ ሕማም ዘይብሉ ሓንጎል ጥዑይ ዝኾነ፣ ኣልባልቕ ማቹር ዝኾነ፣ ኣሰሒሕ ጥዕና፣ ሙሉእ ጥዕና ዘለዎ፣ ኣልሙቂም ዘይገሸ ሰብ ኣብ ዓዲ ዘሎ፣ ويزاد في حق المرأة الطهارة ንጓል ኣንስተይቲ ዝምልከት ጽሬት ካብ ወርሓዊ ጽግያትን እንደገና ካብ ውላድ፣ ድሕሪ ውላድ ዘሎ ደምን ካብ ክልቲኡ ጽሬት ምስ ጸረየት ምስ ወደአት ናይ ግድን ይኾኖም ነዚኣቶም ማለት እዩ። ما هي أركان الصيام؟ للصوم ركنان أساسيان وهما ሩክን ማለት እዚ ዓንዲ ናይ ስያም እዩ። እዚ እንድሕር ሓደ ፈሪሱ ስያም የለን ማለት እዩ። እቲ ግድን ዝኸውን ሩክን ከምዚ ሓደ ገዛ ብዘይ ፒላር ወይ ከዓ ዓንዲ ማለት እዩ። ንዓም ዓንዲ፣ ብዘይ ዓንዲ ገዛ ኣይቀውምን እዩ። ስለዚ ብዘይ እዚአን ክልተ ነገራት ከዓ ስያም የለን። ሓደ ንያ እዩ። ንያ እዚ እንታይ ማለት እዩ? حقيقة النية عزم على الفعل امتثالا لأمر الله። ዓዝሚ ሸይ ማለት ኣነ ክገብር እየ፣ ረመዳን ይመጽእ ኣሎ ክጸውም እየ እንተ ደኣ ኢልካ እዚ ንያ እዩ። ብኣፍካ ክትብል ኣይግድን ኣይኮነልካን። በል نويت أصوم يوم غد امتثالا لأمر الله ኢልካ ወይ ብምእካብ ሰብ ወይ ከዓ ብኣፍካ ክትብል هذا من البدع። ቢድዓ እዩ እዚ፣ ወላ ሓንቲ ምስ ዲን ሱና ዘራኽብ ነገር የብሉን። ግን ንያ እንታይ እዩ? ዓዝም ብልብኻ፣ ኻላስ ሕጂ ረመዳን ይመጽእ ኣሎ፣ ጽባሕ እንሻ ኣላህ እንተ ደኣ ረመዳን ተባሂላ እንተ ደኣ ተሰሚዓ ወይ ወርሒ ተራእያ ስያም ክገብር ኢልካ ብልብኻ እንታይ ክትገብር? ዓዝሚ ክትገብር ማለት እዩ። ያኒ ተቆራጽነት ጌርካ ሬዲ ኾንካ ንረመዳን ክትጽበዮ፣ هذا هو النية። ولا يلزمه التلفظ بها፣ ናይ ግድን ኣይኮነካን እዩ ነወይቱ ኢልካ ብመልሓስካ ክትብል። بأن يقول نويت الصيام غدا، بل إن التلفظ بالنية بدعة፣ ቢድዓ እዩ እቲ ንያ ነወይቱ ኣብ ኩሉ نويت أصلي صلاة ኢልካ ዓው ኢልካ ብመልሓስካ ክትብል፣ ወከዛሊክ ኣብ ስያም እውን ነወይቱ ኢልካ ክትብል፣ ላ፣ እዚ ካብ ሱና ወጻኢ ቢድዓ እዩ። እንታይ እቲ ንያ? እቲ ንያ ብልብኻ ጌርካ ኣብ ኣክሽን ምግባር፣ ብልብኻ ምስ ትገብር እዚ ይኣኽለካ እዩ። ንምንታይ? ስሑር ምስ ትትስእ ወይ ከዓ ቅድሚ ረመዳን፣ ረመዳን እንተ ደኣ ኮይኑ ጽባሕ ኢልካ ሙሉእ ብሙሉእ ልብኻ ኣእሚንካ ብድልየትን ክገብር እየ ምስ ትብል፣ እዚ እቲ ንያ ዝበሃል። واعلم أن السحور في حد ذاته يعتبر النية። ስሑር ምትሳእ ባዕሉ እኹል እዩ። ንምንታይ? ኣብቲ እዋን እቲ ንረመዳን ስሑር ክትበልዕ ስለ ትትስእ ዘለኻ እዚ ንያ እዩ። ويلاحظ أنه يتعلق بالنية بعض المسائل። ኣብዚ ውሽጢ ንያ እዚ እስከ እንሻ ኣላህ እንታይ ክንርኢ ኢና? مسائل تتعلق بالنية። أول بالنسبة لصوم الفرض كصوم رمضان وصوم كفارات وصوم النذر። كأن يقول قائل نذرت أن أصوم يوما إذا نجح ابني. ففي هذا النوع من الصيام لا بد أن تكون النية في أي جزء من أجزاء الليل قبل الفجر. ዋጅብ ምስ ዝኸውን እቲ ስያም ወይ ከዓ ፈርድ ምስ ዝኸውን፣ ፈርድ ክንብል እንከለና ስያም ረመዳን ፈርድ እዩ። ነዝር እንተ ደኣ ነዝር ኣትዩ መጽብዓ እንተ ደኣ ከምዚ ኮይነስ ክጾም ኣለኒ ኢሉ እንድሕር ደኣ ነዝር ንረቢ ኣትዩ፣ ነዝር እዚ ከዓ ኣይፍተውን እዩ። እንተ ደኣ እንተገይሩ ግን እንታይ ይኾኖ ማለት እዩ? ዋጅብ ይኸውን። ከፋራት መሰለን ጌጋ ገይሩ ነይሩ። መሰለን ሓደ ሰብ ኣብ ናሃር ረመዳን ምስ ሰበይቱ እንዳ ተራኺቡ ወይ ከዓኒ ሓደ ነገር ኣይገብርን ኢሉ እንተ ሓሊፉ ነይሩ ወይ ከዓ ሓደ ነገር ኣይገብርን ኢሉ እንተ ደኣ ወላሂ ኢሉ ዓዚሙ ነይሩ፣ እንደገና ነቲ ዝገበሮ እንተ ደኣ ተመሊሱ ገይርዎ፣ እዚ ከፋራ ኣለዎ፣ መቕጻዕቲ ኣለዎ። ካብቲ መቕጻዕቲ እሱ እንታይ እዩ? ስያም ሰላሰተ ኣያም፣ ሰለስተ መዓልቲ ስያም። እዚ እንተ ደኣ ስያም እንተ ደኣ ክገብሮ ኮይኑ ናይ ግድን ይኾኖ ስያም ንያ ክገብር። ንያ ክገብር ናይ ግድን። ስለዚ ረመዳን ናይ ግድን ይኾነና ስያም ንያ ክንገብር ማለት እዩ። ወይ ከፋራ ከም ዝበልክዎ መቕጻዕቲ እንድሕር ኣለካ ስያም ከፋራ ናቱ ምስ ዝኸውን ናይ ግድን ይኾነካ እቲ ስፐሲፊክ ስያም እትገብሮ እንታይ ክትገብር? ንያ ክትገብር። ንያ ማለት እንታይ ኢልና? ሎም መዓልቲ ናይዚ ዝተቐጻዕክዎ እንታይ ሽሙ ገይረ ነይረ? ነድር ገይረ ነይረ። ሕጂ እንታይ መቕጻዕቲ ዝበልክዎ እሱ እቲ ሜይቢ ሓደ ነገር ኣይክገብርን ኢለ ወሲነ ነይረ፣ ግን እቲ ፕሮሚስ ዝኣተኽዎ ስለ ዘፍረስክዎ፣ ስያም ንዑ ኸዓ ስለ ከፋራ ስለ ዝኾነ ነቲ ስያም እንተ ደኣ ክገብር ደልየ፣ ስያም ክፀውም እንተ ደኣ ደልየ ናይ ግድን ይኾነኒ ንያ እንታይ ክገብር? ነዚኣ ስፐሲፊክ ዝኸውን ኣክሽን ክገብር፣ ወይ ስያም ረመዳን ወከዛሊክ ስያም ነድር። ኣብዚ እዋን እዚ ቅድሚ እንታይ? ቅድሚ ጥሉዕ ልፈጅር ንያ ክገብር ኣለኒ። ቅድሚ ጥሉዕ ልፈጅር፣ ጥሉዕ ልፈጅር ፈጅር ማለት እዩ። ቅድሚ ፈጅር ምእታዉ ንጽባሒቱ ክጸውም ምኻነይ ናይ ግድን ይኾነኒ ንያ ክገብር። ثانيا، بالنسبة لصوم النفل فإنه يصح إحداث النية في أي وقت من النهار. ሱና ምስ ዝኸውን ግን መሰለን ሰኑይን ሓሙስን ይኹን ካልእ ካልእ ብዘይ ምኽንያት ይኹን፣ ከምዚ ነቢ ዓለይሂ ሰላቱ ወሰላም ምግቢ ኣሎ ዶ ይብልዎ ንስና ዓይሻ፣ ወላሂ ወላ ሓንቲ የብልና ምስ በልኦም ነወይቱ ስያም ይብሉ። ንምንታይ እዚ ስያም ሙምኪን ኣብ ቀትሪ ክትገብሮ ትኽእል ኢኻ። ሙምኪን ተሲእካ ሄልዚ እንድሕር ሰሚዑካ ስያም እስከ ደይገብር ኢልካ እንተቢልካ የጁዝ፣ ሽግር የብሉን። እዚ ግን ነዋፍል ምስ ዝኸውን ወይ ከዓ ሱና ምስ ዝኸውን ማለት እዩ፣ ፈርድ ዘይኮነ ስያም ኣብ ዝኾነ ወቕቲ ናይ ግድን ኣይኮነን። ቅድሚ ፈጅሪ እንታይ ከድልየካ? ንያ ከድልየካ። ፈርድ ምስ ዝኸውን ግን ናይ ግድን ቅድሚ ፈጅር ንያ ክትገብር ኣለካ። ናዓም። المسألة الثانية، ኣብ ውሽጢ ንያ ኣብ ካልኣይ ንሪኦ መስኣላ እንታይ እዩ? هل يشترط النية لكل يوم؟ መሰለን ረመዳን 29 መዓልቲ ወይ 30 መዓልቲ ኢና ንጸውም። ከይኣተወ እንከሎ ወርሒ ሙሉእ ክጸውም ኢልካ ሓንሳብ ንያ ምስ ትገብር ብለብኻ ማለት እዩ። ወርሒ ሙሉእ ክጸውም እየ። እሳስ ንሙሉእ ወርሒ ትኣክል ድያ? ወይስ ኤቭሪ ሲንግል ናይት ቅድሚ ፈጅር ምእታዉ ንያ ክትገብር ኣለካ? اختلفوا فيها العلماء። ገሊኦም ኢሎም ኩሉ መዓልቲ ንበይኑ ስለ ዝኾነ ነናይ በይና ንያ የድልየካ ይብሉ። ገሊኦም ከኣ ላ፣ ሻህር ረመዳን ብምሉኡ ሓደ ስለ ዝኾነ ተጠቕሊሉ ከኣኒ ከም ሓደ ሻህር ስለ ዝኸውን ሓንሳብ እንተ ደኣ ኢልካ እንታይ እዩ እኹል እዩ ይብሉ። وذهب إليه الشيخ ابن عثيمين رحمه الله፣ ሓንሳብ ረመዳን ወርሒ ሙሉእ ክጸውም እየ እንተ ደኣ ኢልካ እኹል እዩ። ያኒ ናይ ግድን ኣይኮነን ነናይ ለይቱ ክትገብር። እዚ እዩ እቲ ራእይ ናይ ሸኽ እብን ዑሰይሚን። ኢላ እሽትራጥ ገይሩ ኣሎ ኣብኡ ሸኽ እብን ዑሰይሚን ረሒመሁላህ። እንታይ ይብሉ? እንተ ደኣ እቲ ረመዳን ተቋሪጹ እንዳጾምካ ከለኻ፣ ኤግዛምፕል ሕማም፣ መሰለን እንዳጾምካ ከለኻ ኣጋጢሙካ ሕማም፣ ሓንቲ መዓልቲ ምስ ተፍጥር፣ ሕጂ ናይ ግድን ካልኣይ ንያ የድልየካ። ንምንታይ? እቲ ወርሒ ስለ ተቋሪጹ ዘሎ። ወኻልኣይቲ ጓል ኣንስተይቲ እንዳጾመት ከላ እቲ ኔቸር ዝኾነ ወይ ከዓ ሸርዒ ዝኾነ ምኽንያት ኣጋጢምዋ፣ ወርሓዊ ፔሪየድ መጺእዋ ምስ ተቋርጽ፣ ሕጂ እቲ ንያ እንደገና ተጅዲድ ክትገብሮ ኣለዋ። ካልኣይ ክትጅምር እንከላ ምስ ጸረየት እንደገና ካልኣይ ንያ ክትገብር ኣለዋ። ካልእ ግን እንተ ደኣ ጥዕና ኣለዎ ሰብ፣ እንተ ደኣ ሓንቲ ምኽንያት ዘየጋጠሞ ሙሉእ እንድሕር ደኣ ጾይሙ ሓደ ይኣኽሎ እዩ ይብሉ። ወላኪን ሃዛ ሽግር የብሉን። እንሻኣላህ ኤቭሪ ናይት እንተበልካም፣ ذهب إليه بعض العلماء ኤቭሪ ናይት ክትገብር፣ ወካልኦት ከኣ ኢሎም ላ፣ ወርሒ ሙሉእ እንታይ እዩ እንተበልካ ሓንሳብ ይኣክል እዩ። ስለዚ እንሻኣላህ ክልቲኡ እንታይ እዩ የኽይድ እዩ፣ ሽግር የብሉን። ነዓም። فملاحظات: يشترط في النية جزم بها، فمتى تردد فيها فلا تصح. كان يتردد أن يصوم غدا أو لا يصوم. أما إذا نوي الفطر، يعني عزم عزما جازما على الفطر، فقد فسد صومه. ጽባሕ ክጸውም ድየ ወላ ኣይጸውምን እየ ኢልካ እንድሕር ተጠራጢርካ ወይ ከዓ ኣይጸውምን እየ ጽባሕሲ እንተ ደኣ ኢልካ፣ እዚ ወላ እንተ ጾምካ፣ እቲ ጾምካ ፋስድ እዩ። ንምንታይ? እቲ ንያ ናትካ እንታይ እዩ? ዓዝሚ የብልካን። ናይ ግድን ክጸውም እየ ስለ ዘይበልካ፣ ኣብቲ ናትካ ንያ እንታይ ጌርካሉ ኣለኻ? ሸክ ጌርካሉ ኣለኻ። ክፀውም ኣይፀውምን። ስለዚ እንታይ እዩ እዚ? እንታይ እዩ እቲ ስያም ፈሰድ ሶም ናትካ። حتى وإن لم يتناول المفطر፣ ወላ ተደይበላዕኻ ተደይሰተኻ፣ እቲ ንያ ናትካ ግን እንተ ጌርካ ኣለኻ፣ ዓዝም ኣይገበርካን ወይ ከዓ ስትሮንግ ኣይኮነን እቲ ዝገበርካዮ ንያ ማለት እዩ። ካልኣይ፣ إذا لم يعلم أن غدا هو أول رمضان فقال: إن كان غدا من رمضان فأنا صائم صوم رمضان، وإلا فأنا مفطر، فالراجح صحة ذلك. መሰለን ስኻ ወርሒ ክትረኣያ ጽባሕ ተባሂሉ ረመዳን፣ ግን ደኺምካ ስራሕ ውዒልካ ሙምኪን ትድቅስ። ሕጂ እዚ ንያኻ እንታይ እዩ? እስኻ ጽባሕ ረመዳን እንተ ደኣ ኮይኑ ክጸውም እየ፣ እንተ ደኣ ረመዳን ዘይኮይኑ ግን ኣይጸውምን እየ ኢልካ እንተ ደኣ ደቂስካ፣ ኢንሻ ኣላህ ረመዳን እንተኾይኑ እቲ ናትካ እንታይ እዩ? እሽትራጥ ስለ ዝገበርካሉ ስያም ናትካ ሰሒሕ እዩ። ንምንታይ? ምስ ተሳእኻ፣ ኦ፣ ወርሒ እኮ ተረኣያ ሎም መዓልቲ ረመዳን እንተ ደኣ ተባሂልካ፣ ኣልሓምዱሊላህ ንስኻ ረመዳን እንተ ደኣ ኮይኑ ክጸውም እየ ስለ ዝበልካ፣ ኢንሻ ኣላህ እቲ ስያም ናትካ እንታይ እዩ? الراجح هو صحة ذلك، لأن هذا ليس ترددا في النية كما في المسألة السابقة، إنما هو تردد في ثبوت الشهر. እዚ ኣብቲ ናይ መጀመርያ ዝረኣናዮ፣ ክጸውምን ኣይክጸውምን እዩ እቲ ንይኡ ነይሩ። ስለዚ ክጸውምን ኣይጸውምን ሸክ፣ ተረዱድ እንተ ደኣ ገይሩ፣ ዘይወሰነ፣ እዚ ናቱ ስያም ወላ እንተገበረ እቲ ንያ ናቱ ስትሮንግ ንያ ስለ ዘይገበረሉ ኣይከውንን እዩ እቲ ስያም ናቱ። ኣብዚ ግን ተረዱድ ኣብ መዓልቲ እዩ። ረመዳን ድዩ ወላ ረመዳን ኣይኮነን። ስለዚ ረመዳን እንተኾይኑ ክጸውም እየ ስለ ዝበለ እቲ ናቱ ከምቲ ናይ ቀዳማይ መስኣላ ዝረኣናዮ ኣይኮነን። ስለዚ እንተ ደኣ ረመዳን ከይኮነ ንስኻ ከይፈለጥካ፣ ወርሒ ተረኣያን ኣይተረኣየትን ከይፈለጥካ እንተ ደኣ ደቂስካ፣ ምስ ተሳእኻ ንፈጅር ይኹን ወይ ቅድሚ ፈጅር ይኹን ወይ ፈጅር እንተ ደኣ ተሲእካ፣ ቅድሚ ፈጅር እንተ ደኣ ተሲእካ ሽግር የብሉን፣ ኦልሬዲ ክትፈልጥ ኢኻ። ኣማ ድሕሪ ፈጅር እንተ ደኣ ተሲእካ ረመዳን እዩ እንድሕር ኢሎምኻ፣ ኢንሻ ኣላህ በቲ ዝገበርካዮ ንያ ብኡ ትቕጽል ኢንሻ ኣላህ፣ وصيامك صحيح ኢንሻ ኣላህ። يجوز إحداث النية للفرض أثناء النهار في حالات، منها إذا جاءه خبر هلال رمضان أثناء النهار، أو أن يكون قد نام في ليلته قبل غروب الشمس حتى بعد الفجر، وكذلك الصبي إذا احتلم أثناء النهار، أو المجنون إذا أفاق أثناء النهار، أو كافر إذا أسلم أثناء النهار، فكل هؤلاء يمسكون عن الطعام والشراب بقية النهار وليس عليهم قضاء لهذا اليوم. እዚኦም ሜይቢ ኣብ ከይገበርካ ምስ ተሓድር፣ ንያ ከይገበርካ ምስ ተሓድር፣ ሓደ ሜይቢ ኸበር ከየበለ እቲ ዝበልናዮ፣ ሎም መዓልቲ ረመዳን እዩ እንተ ደኣ ተባሂሉ፣ ወላ ኣርፊድካ እንተሰማዕካ፣ እንሻ ኣላህ ንያኻ ካብኡ ጌርካ ክትገብር ትኽእል ኢኻ። ንምንታይ ኣይሰማዕካን? ስለ ዘይሰማዕካ፣ ምስ ሰማዕካ ካብኡ ረመዳንካ ቀጽል። ወይ ሓደ ሰብ፣ ነዓም፣ ማቹር ኣይኮነን ነይሩ፣ ማቹር ኣይኮነን ነይሩ። ደሓር ኣብቲ መዓልቲ ናይ ረመዳን ሜይቢ እንታይ ሽሙ ርእዩ፣ ወይ ድሪም ርእዩ፣ ማቹር ኮይኑ ካብቲ ዝረኣዮ እንታይ ክገብር ኣለዎ? ወላ እኳ በሊዑ ሰትዩ ኸውን ቅድሚኡ፣ ግን ካብቲ ዝረኣዮ፣ ካብቲ ዝበለቐላ ሰዓት ኣብቲ ነሃር ረመዳን እንተ ደኣ ኮይና፣ ካብኡ እንታይ ክገብር ኣለዎ? ካብኡ ኢምሳክ ክገብር ኣለዎ። ስያሙ ክቕጽል ኣለዎ። ክበልዕ ክሰቲ የብሉን። ካልኣይ ከዓ ሜይቢ ዝሓመመ ሰብ፣ ነስኣል ላህ ልዓፍያ፣ ምስ ዝሓዊ ኣብ ነሃር ረመዳን እንታይ ክገብር ኣለዎ? ክቕጽል ኣለዎ እቲ ስያሙ። እቲ ሕማም ናይ ሓንጎል ዘለዎ፣ إذا أفاق أثناء النهار، أو الكافر إذا أسلم أثناء النهار። ሓደ ካብ እስልምና ወጻኢ ዝነበረ ኣብ ረመዳን እስልምና ምስ ዝቕበል፣ ካብቲያ ዝተቐበለላ ሰዓት እንታይ ክገብር ኣለዎ? ረመዳን ምስ ዝኸውን ምብላዕን ምስታይን ጠጠው ከብል ኣለዎ። ስጋብ እንታይ? ስጋብ መቕሪብ ዝኣክል። እዚኦም እንታይ የብሎምን? ቀዳ የብሎምን። على أرجح الأقوال إن شاء الله. الركن الثاني الإمساك. እቲ ሩክን الثاني፣ ሩክን الأول እንታይ ኢልና? ነቲ ፒላር ናይ መጀመርያ ናይ ስያም ክልተ ኢልና ነርና። ሓደ ኣንያ ክኸውን እንከሎ፣ እዚ ዝረኣናዮ ንያ ማለት እዩ። ከመይ ጌርካ ከም ትገብር እቲ ንያ መስኣላ ዝረኣናዮ። ካልኣይ ከዓ ኢምሳክ እዩ። ኢምሳክ እቲ እቲ ዓንዲ ናይ ስያም ወይ ከዓ እቲ ምሰሶ ወይ ከዓ ፒላር ኦፍ ስያም ሓደ እንያ እዩ፣ ካልኣይ ኢምሳክ እዩ። والمقصود بالإمساك الامتناع عن الطعام والشراب والجماع من طلوع الفجر الصادق إلى غروب الشمس። ሰለስተ ነገራት ነብስና ክንክልከል፣ ነብስና ካብ ምግባር ምቁጣብ፣ እዚ ናይ ግድን ይኾነና። ሓደ ካብ ምግቢ፣ ካልኣይ ካብ ዝስተ ነገር፣ ሳልሳይ ሓዳር ዘለዎ ሰብ ምስ ሰበይቱ ስጋዊ ርክብ ናይ ምግባር። መዓስ እዩ እዚ? ካብ ፈጅሪ ጀሚርካ ስጋብ መቕሪብ ዘሎ ግዜ። ካብ ፈጅሪ ጀሚርካ ስጋብ መቕሪብ ዘሎ ምብላዕ ምስታይ ወኸዓ ምስ ሰበይትኻ ስጋዊ ምርካብ ዘይምግባር ወይ ከዓ እንታይ ማለት እዩ? ያ ኢንተርኮርስ ዘይምግባር ማለት እዩ። እዚ እንታይ እዩ? ኢምሳክ ይበሃል። ስለዚ ንያን ኢምሳክን ሙላሓዛ። ስለዚ ኣብዚ ኢምሳክ እዚ ክንርኢ ኢና እቲ መስኣላ تتعلق ما يظن كثير من الناس من الامتناع عن الطعام والشراب إذا سمعوا ما يعرف بمدفع الإمساك، أو إذا سمعوا تواشح في الإذاعات لا أساس له من الصحة، فإن هذا كله لا يمنع الطعام، وكذلك لا يعرف في الشرع ما يسمى بوقت إمساك. ክልተ ወቅቲ የብልናን ያ ጀማዓ። ወቅቲ ልኢምሳክ ዝበሃል የብልናን። ገለ ገለ ካላንደር ክትርኢ እንከለኻ ክልተ ወቅቲ ኣለዎ። ኣብቲ ፈጅር ይብልዎ ወኻ ኢምሳክ ይብልዎ። ሕጂ መሰለን ክትሪኦ እንከለኻ ኣብ ክልቲኡ ዘሎ ዲፍረንስ most of the time it goes up to half an hour። ገለ ገለ ካላንደር ትሪኦ ከለኻ ሱብሓነላህ ፍርቂ ሰዓት፣ ገለ ገለ 15 ደቂቕ ዲፍረንስ። ድሓር እንታይ የምፅሉ? ኢምሳክ ይብልዎ፣ እቲ ሓደ ከዓኒ ፈጅሪ። እዚ ኣብ ሸርዕ ከም ዝበሃል የለን ያ ጀማዓ። ኢምሳክ ዝበሃል የለን። እቲ ኢምሳክ እንታይ እዩ? ድኹል ልፈጅር ሳድቅ እዩ። እቲ ፈጅሪ ሱብሒ ምስ ዝእዘን that's it፣ ሽዑ ኢኻ ስያም ዝጅምር ማለት እዩ። እቲ ወቅት ፈጅር ሳድቅ እሱ እዩ እምበር እዚ ዓይነት እዚ ኢምሳክ ዝበሃል፣ فإن هذا كله لا يمنع الطعام، وكذلك لا يعرف في الشرع ما يسمى بوقت الإمساك الذي تعارف عليه الناس ووضعوه في تقاويم ضمن مواقيت الصلاة. وأما وقت الإمساك الحقيقي فهو أول دخول وقت الفجر الصادق. ያ ፈጅር ምስ ኣተወ that's it፣ ሽዑ እዩ እቲ ምብላዕኻን ምስታይካን ጠጠው ተብል እምበር ገለ ገለ ካላንደር ብሕልፊ ኣብ ኤሮፓ ድኹን ኣብ ኣሜሪካ ዘሎ ሰብ መብዛሕትኡ ኣብ ካላንደር ተሞርኪሱ ዝኸይድ። ንምንታይ ኣብ ዓድና ይኹን ኣብ ዓዲ ዓረብስ ማሻኣላህ ኣዛንካ ትሰምዓሉ ኸይራት ዘለዎ እዩ። ግን ኣብዚ ዘሎ ሰብ እቲ ካላንደር እንተለካ ትሰምዕ ዘለኻ ሰብ ወይ ሓፍተይ ወይ ሓወይ ካላንደር ዘለዎ ኢምሳክ ዝብል ፈጅር ዝብል እንተ ኣለዎ ኣይትከተሎ። እቲ ኢምሳክ ናትና ድኹል ፈጅር ሳድቅ እዩ እምበረይ ቅድሚኡ እንታይ እዩ ባዕልኻ ተምፅኦ፣ እዚ ሰባት ዘምፅዎ እዩ እምበር ኣብ እንታይ ኣብ ሸርዕ ኣይኮነን። ስለዚ እቲ ፈጅር ምእታዉ ንሱ እዩ ካብ ምብላዕን ምስታይን ኢንተርኮርስን ጠጠው ከብለካ ዝኽእል። መዓስ እዩ? እቲ ፈጅሪ ምስ ዝኣቱ ጥራሕ እዩ። إذا أكل الصائم وهو يظن أن الشمس قد غربت، هذا عند الإفطار، أو أكل وهو يظن أن الفجر لم يطلع بعد، هذا عند السحور، ثم تبين له الحال خلاف ظنه، فالراجح أنه لا يوجب عليه قضاء ذلك اليوم، لقول الله تعالى: وليس عليكم جناح فيما أخطأتم به ولكن ما تعمدت قلوبكم وكان الله غفورا رحيما. ولقول النبي صلى الله عليه وسلم: إن الله وضع عن أمتي الخطأ والنسيان وما استكرهوا عليه. እዚ ሓዲስ እዚ ኸዓ ሰሒሕ ሱነን ኢብኒ ማጃ። ነዓም። ስለዚ እንታይ እዩ እዚ ኸዓ እዚ መስኣላ እዚ? ኣብቲ ሓደ ሰብ መሰለን መቕሪብ ከይኣተዎ እንከሎ መሰለን ደመና ነይሩ፣ ፀሓይ ዝኣተወት መሲልዎ ኣፍጢሩ፣ ድሓር ፅንሕ እንተበለ ፀሓይ ወፅያ ማለት እዩ። እንደገና ከምዚ ዓይነት እዚ ምስ ዘጋጥም ወይ ከዓ ፈጅሪ ኣሎ ጋና እዩ እንዳተባሃለ ከሎ በሊዑ በሊዑ ግን ኦሬዲ ሰዓት እንተረኣዮ ወይ ከዓ እንተሓተተ ኦሬዲ እኮ ፈጅሪ እኮ ኣትዩ እዩ እንተ ደኣ ተባሂሉ፣ እዚ ዓይነት እዚ እንሻኣላህ ስያም ናትካ እንታይ እዩ? ኣይእስርን እዩ። ንምንታይ? Doesn't affect፣ ኣፌክት ኣይገብረካን እዩ እንሻኣላህ። ኣንታ ዝበላዕኻ ፈጅሪ ኣሎ ኢልካ መሲሉካ ዝበላዕኻ ስያም ናትካ ቀጽሎ። ወከዛሊክ መቕሪብ ኣትዩ ኢልካ ደፍጠርካ ጸኒሕካ መቕሪብ ጋና ምዃኑ ፀሓይ ከም ዘላ ምስ ትፈልጥ ዘፍጠርካም እንታይ ግበር? እንደገና ጠጠው በል ምብላዕን ምስታይን ስጋብ መቕሪብ ዝኣክል። እቲ ስያም ናይ ሙሉእ መዓልቲ ዝወዓልካዮ እንሻ ኣላህ ሰሒሕ እዩ። لقول الله سبحانه وتعالى وليس عليكم جناح فيما أخطأتم። እዚ ብጌጋ ዝተገበረ እዩ፣ ኣይፈለጥካን። ስለዚ ኣላህ ስብሓነሁ ወተዓላ እንታይ ኣይሓስበናን እዩ ብጌጋ ዝተገበረ ነገር። ولكن ما تعمدت قلوبكم፣ ግን ሓደ ሰብ እንዳፈለጠ ምስ ዝገብር እዚ እዩ ካውንትብል። እንዳፈለጥካ ፈጅር ከም ዝኣተወ እንዳፈለጥካ ኣዛን ሰሚዕካ ሰዓት ኣለካ እንዳረኣኻ ምስ ትበልዕ እዚ ስያም ናትካ እንታይ እዩ ኣፌክት ይገብሮ እዩ። ስለዚ እንተ ደኣ ደይፈለጥካ ግን እንሻ ኣላህ وكان الله غفورا رحيما። ولقول النبي صلى الله عليه وسلم إن الله وضع عن أمتي الخطأ والنسيان። እንተ ደኣ ኣላህ ስብሓነሁ ወተዓላ ኸኣ ነዚ ኡማ እዚ እንታይ ገይሩ ኣሎ? ኢዝ ገይሩልና ኣሎ። ኣይሓስበናን እዩ። እንታይ ዝገበርናዮ ዝተጋገናዮ ከይፈለጥና ማለት ሓደ ሰብ ድሓር ደይፈለጠ ኣይፈለጠን። ከይፈለጠ ዝገበሮ ካውንትብል ኣይኮነን። ፈሊጥካ እንተጌርካ ኢኻ ካውንትብል። ከይፈለጠ ዝገበሮ እዚ ሓደ ካብቲ ኣላህ ስብሓነሁ ወተዓላ ዘይሓስበና። والنسيان እንተ ደኣ ረሲዕካ፣ ሓደ ሰብ ረሲዑ በሊዑ ሰትዩ ኣብ ነሃር ረመዳን፣ እዚ ኣላህ ስብሓነሁ ወተዓላ ኣይሓስቦን እዩ። كما قال النبي صلى الله عليه وسلم ክንሪኦ ኢና፣ إذا أكل أو شرب ناسيا فليتم صومه إنما أطعمه وسقاه الله سبحانه وتعالى، كما جاء في الحديث። ስለዚ እንተ ደኣ ምርሳዕ ይኹን፣ وما استكرهوا عليه፣ እንተ ደኣ ተገዲድካ ኸኣ፣ ተገዲድካ ልብኻ ዘይፈተወ፣ እንተ ደኣ ኣፍጥር ኢሎምኻ፣ ونعوذ بالله፣ ዛሊሚን እንተ ደኣ ኣለዉ፣ ተገዲድካ ምስ ተፍጥር፣ እዚ ኸኣ ስለ ደይፈተኻ ደይደለኻዮ፣ እዚ ኩሉ እዚ እንታይ እዩ? ኣላህ ስብሓነሁ ወተዓላ ነጻ ገይሩልና ኣሎ ካብ ምሕሳብ ወይ ከኣ ካውንት ምኻን ማለት እዩ። ስለዚ እንታይ እዩ፣ ኣብዚ ጌጋ ጌርካ ፈጅሪ ገና ኣሎ መሲሉካ ምስ ትበልዕ፣ ዳሕራይ ፈጅር ከም ዝኣተወ ምስ ትፈልጥ፣ ወይ ከኣ መቕሪብ በጺሑ ኢልካ ምስ ተፍጥር፣ ግን ስቲል መቕሪብ ከም ዝህሉ፣ እዚ እንሻ ኣላህ እቲ ስያም ናትካ እንታይ እዩ? ኣፌክት ኣይገብሮን እዩ እንሻ ኣላህ። ብምቕጻል راكب الطائرة لا يعتمد في فطره على إفطار البلد الذي يسير فوقها حتى ولو تحقق فطرهم عنده، كأن يعلم ذلك من مذيع في الطائرة أو غيره، بل يمسك حتى يرى مغيب الشمس، وذلك لأنه في الطائرة يرى من غروب الشمس ما لا يراه غيره። እዚ ኸኣ እዚ ኣብ መገሻ ዘሎ ሰብ እዩ። መገሻ ዘሎ ኣብ ላዕሊ ኣየር ዘሎ ማለት እዩ። ንዕኡ እቲ ዘለዎ ስጋብ ጸሓይ እሱ ዝሪኦ ዘሎ ጸሓይ ምስ ትዓርብ እያ ንዕኡ መቕሪብ ትኾኖ ዘላ እምበር፣ እቲኦም ኣብ ትሕቲኡ ዘለዉ ዓዲ ብኦም ኣይከይድን እዩ። መሰለን ሬድዮ ይሰምዕ ይህሉ፣ ኣብ ትሕተኻ፣ ኣብ ከዛ ከዛ ዓዲ ኣለኻ ትፈልጥ ኣለኻ። ሎሚ ኩሉ ማሻኣላህ፣ ብGPS ይኹን ወይ ብገለ ገለ ትሪኦ ኢኻ። ኣብ ትሕተኻ ዘሎ ዓዲ ኣበይ በጺሕካ ኣለኻ ትፈልጥ ኢኻ። ኣብቲ ዘለዎ ዓዲ ፍጡር እዩ ወይ ኣዛን ገብሩ ኣለዉ ገለ፣ ንስኻ ግን ኣብ ላዕሊ ስለ ዘለኻ ጸሓይ ስቲል ንዓኻ ትረኣየካ እያ ዘላ። ስለዚ በቲ ዓዲ ዘለኻዮ ኣብ ትሕተኻ ኣይትኸይድን ኢኻ። ንስኻ ትኸዶ በየን እዩ? በቲ ንስኻ ጸሓይ ስጋብ ዓራርቦ ትዓርብ ኣብ ሰማይ እንከለኻ፣ ምስ ትዓርብ ኣብ ሰማይ እንከለኻ ሽዑ ኢኻ ተፍጥር። እዚ ገያሻይ እንከለኻ እንተጸምካ ማለት እዩ። ወላኪን ገያሻይ እንከለኻ እንተፍጢርካ ግን ካብዚ ሽግር የብልካን። ክተፍጥርም እንታይ እዩ ፍቓድ ኣለካ። ነዓም። ብምቕጻል ما هي مبطلات الصوم؟ أولا، هناك ما يبطل الصوم ويوجب القضاء فقط، يعني يوجب قضاء ذلك اليوم الذي أفسد صومه. مثلا، ስያም ዘፍርሱ ነገራት። ስያም ምስ ተፍርስ ሓደ ሓደ ኣሎ፣ ምስ ኣፍረስካ እቲ ስያም ናትካ ናይቲኣ ዘፍረስካላ መዓልቲ ጥራሕ ቀዳእ ትገብራ። ካልእ ካልእ ከኣ ኣሎ፣ እንሻኣላህ ክንሪኦ ኢና። ምስ ተፍርሳ እቲኣ ስያም ናትካ መቕጻዕቲ ዝቕጽል ከኣ ኣሎ። الأكل والشرب عمدا፣ እዚ ሓደ ሰብ እንዳፈለጠ እንከሎ፣ ረመዳን እንከሎ እንዳፈለጠ፣ እንዳፈለጠ፣ እዚኣ እንዳፈለጠ ኣስምሩላ፣ እንዳፈለጠ። والمقصود إدخال الطعام والشرب عن طريق الفم፣ ብኣፉ በሊዑ ሰትዩ። فمتى أدخل الطعام إلى جوفه ذاكرا متعمدا فقد أفطر، ويكون بذلك آثما لتعمده معصية الله بالإفطار، ويلزمه التوبة وعليه قضاء ذلك اليوم። እዚ እንዳፈለጠ ረመዳን እንከሎ፣ ሰብ ጾሙ እንከሎ፣ በሊዑ ሰትዩ፣ እዚ እንዳፈለጠ ማለት እዩ፣ ብድልየቱ እዚ ዝበልዐ ዝሰተየ እዚ ማዕስያ ኣለዎ። لأن الله سبحانه وتعالى ጹሙ ኢሉ ዝኣዘዘና شهر رمضان الذي أنزل فيه، يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون. أي فرض ናይ ግድን ኮይንና ኣሎ ነቲኦም መጀመርያ ዝጠቐስናዮም ሙስሊም፣ ዓቅል፣ ሰሒሕ፣ ሙቂም፣ ባልቕ ኢልና ደቂ ኣንስትዮ ጠሃራ ዘለወን እዚ ካብ ትኸውን ካብዚ ወፃኢ ዘይኮንካ ከለኻ ንስኻ እንዳፈለጥካ ከለኻ ብድሌትካ እንድሕር ደኣ በሊዕካ ሰቲኻ እዚ ማዕስያ ጌርካ ኣለኻ፣ ወንጀል ኣለካ ብኢፍጣር ዝገበርካዮ። ويلزمه التوبة፣ ተውባ ክትብል ኣለካ ካልኣይ ግዜ ከምኡ ዓይነት ኣጸያፊ ዝኾነ ዘንቢ ንኸይትደግም። وعليه قضاء ذلك اليوم፣ እቲኣ መዓልቲ ዘፍጠርካያ ኸኣ እንታይ የድልየካ? ቀዳእ ክትገብራ ኣለካ። ሓንቲ መዓልቲ እንተ ደኣ ኮይና ብሓንቲ መዓልቲ፣ ክልተ መዓልቲ እንተኮይኑ ክልተ መዓልቲ ከከም ዘፍጠርካዮ። وأما إن أكل أو شرب ناسيا فلا شيء عليه፣ እንተ ደኣ ረሲዑ በሊዑ ሰትዩ ግን ሽግር የብሉን። وليتم صومه، فقد قال النبي صلى الله عليه وسلم من نسي وهو صائم فأكل أو شرب فليتم صومه فإنما أطعمه الله وسقاه። እዚ ሓዲስ متفق عليه። ነቢ عليه الصلاة والسلام ሓደ ሰብ ረሲዑ በሊዑ ዝሰተየ እንታይ እዩ እቲ ስያም ናቱ እንታይ ይግበር? ይቐጽሎ። እንታይ መን እዩ ኣብሊዕዎ መን ኣስትይዎ ኢሎም ነቢ عليه الصلاة والسلام? ኣላህ سبحانه وتعالى እዩ ኣብሊዕዎ ኣስትይዎ። ስለዚ ረሲዕካዮ እንተኾንካ ሽግር የብልካን። وهذا الحكم وهو الأكل والشرب ناسيا أثناء الصوم يشمل فريضة والنافلة، فرض ይኹን ናፊላ ወይ لأن الحديث السابق لم يفرق بين الفرض والنفل። ኣብ ኩሉ እዩ እዚ፣ ኣብ ፈርድ ይኹን ኣብ ነዋፍል ስያም ይኹን ኣብ ክልቲኡ ረሲዕካዮ እንተ ደኣ በሊዕካ ሰቲኻ እንታይ ግበር? ቀጽሎ፣ ቀጽሎ እቲ ስያም። وأما الجاهل بالتحريم فإن كان بعيدا عن بلاد الإسلام أو كان قريب عهد الإسلام فهو معذور ولا شيء عليه. وأما إن كان مخالطا للمسلمين بحيث لا يخفى عليه تحريمه فقد بطل صومه። እንተ ደኣ ዘይፈለጠ ሰብ ኮይኑ ኸ እቲ ምብላዕን ምስታይን ዘየፍጥር ምዃኑ ዘይፈለጠ፣ እንተ ደኣ ሓድሽ ኮይኑ ብእስልምና ብዛዕባ መሳኢል ናይ ስያም ዘይፈልጥ እንተ ደኣ ኮይኑ ሓድሽ እዩ ብእስልምና፣ እንሻ ኣላህ ሽግር የብሉን። ሰብ እዚ እንታይ እዩ እንተ ደኣ ጠዋሊ ነጊርካዮ፣ ኣንታ ስያም እኮ ክትበልዕ ክትሰቲ ኢልካ እንተ ደኣ ነጊርካዮ ከምኡ ክቕጽል ኣለዎ፣ ሽግር የብሉን። እንታይ መዓልቲ እቲኣ ኣማ ኣብ ውሽጢ ኣስላም እንዳነበረ እንከሎ ፈልጥ እዩ ምብላዕን ምስታይን ይርኢ እዩ ማለት እዩ። ስለዚ እዚ እንታይ እዩ ስያም ናቱ እንታይ እዩ የብጥል እዩ ይብሉ ኣለዉ ሼክ እንሻ ኣላህ። ስለዚ እቲ ዘይምፍላጥ እንታይ እዩ ጀነራሊ በርዱ እንተ ደኣ ዘይፈልጥ ኮይኑ ወማዕዙር፣ ማዕዙር ግን እቲ ዘይምፍላጡ በዒድ ኣብ ሶሳይቲ ናይ ሙስሊም ትቕመጥ እንተ ደኣ ኮንካሲ እቲ ዘይምፍላጥካ ኣብ ስያም ምብላዕን ምስታይንሲ ፋር ብጣዕሚ ርሑቕ ስለ ዝኸውን እዮም ዝብሉ ዘለዉ። እዚ يفسد صومه ኢሎም ሼክ። ወላኪን እንተ ደኣ ዘይትፈልጥ ኮንካ ግን እንሻ ኣላህ ኣይደን ስለ ዘይፈለጥካ እዩ። نعم። القيء عمدا፣ እዚ ሓደ ሙፍሲድ ካብቲ القيء عمدا ከዓ እንዳፈለጠ ሰብ ዘምልስ ማለት እዩ። وسواء كان القيء قليلا أو كثيرا، لأن النبي صلى الله عليه وسلم قال من ذرعه القيء أي غلبه القيء وهو صائم فليس عليه قضاء، ومن استقاء أي تعمد القيء فليقض። እዚ ሓዲስ እዚ ሰሒሕ ጃምዕ الحديث النبي عليه الصلاة والسلام እንታይ እዮም ኢሎም? نعم القيء عمدا፣ እዚ እንዳፈለጥካ ከተምልስ ከለኻ እዚ ስያም ናትካ እንታይ እዩ የፍስድ እዩ፣ ወይ ኢድካ ክተእቱ ወይ እንዳፈለጥካ ማለት እዩ። እንተ ደኣ ተምላስ ባዕሉ መፅዩ ግን ያኒ ብደይ ድልየትካ ባዕሉ ድሕሪ መፅዩ ሽግር የብሉን፣ እዚ ስያም ናትካ ክትቕፅሎ ትኽእል ኢኻ። لقول النبي صلى الله عليه وسلم من ذرعه القيء أي غلبه፣ ባዕሉ እንተ ደኣ መፅዩ وهو صائم فليس عليه قضاء፣ ሽግር የብሉን፣ እታ መዓልቲ ቀዳ ክገብራ ኣይወጅቦን እዩ። ስለዚ ባዕሉ ስለ ዝመፀ እቲ ተምላስ ማለት እዩ። ومن استقاء أي تعمد القيء፣ እንተ ደኣ ባዕሉ ከም ዝመፅእ ገይሩ ብዙሕ ምኽንያት ህልዎ። መሰለን ሓደ ጨና ንዑ ዕግርግር ኣቢሉ፣ ተምላስ ዘምፅኦ ይፈልጥ ነይሩ ሰብ እዚ። እንተ ደኣ ኣብኡ ኸይዱ እንዳፈለጠ ከሎ እዚ እንታይ እዩ? ተዓመድ። እንተ ደኣ ኢዱ እትዩ ተዓመድ። እዚ ዓይነት እዚ ምስ ትገብር እዚ መዓልቲ እዚ ፈሲዱ ኣሎ፣ ቀዳ ናቱ ከዓ ይወጅቦ። ናይ ግድን እቲኣ ዝንምለሰላ ብድልየቱ ወይ ከዓ ባዕሉ፣ ሰበብ ኮይኑ ዘምለሶ እንታይ እዩ? ቀዳ ናቱ ክገብር ኣለዎ። ግን ባዕሉ ብዘይ ድልየቱ፣ ሓይልዎ ኔቹራሊ እንተ ደኣ መፅዩ እዚ ሽግር የብሉን። እንሻ ኣላህ እቲኣ መዓልቲ እቲኣ ቀዳ የብሉን። ነዓም። ብምቕጻል الحيض والنفاس ንደቂ ኣንስትዮ ዝምልከት ማለት እዩ። حتى ولو خرج دم الحيض أو النفاس في اللحظة الأخيرة قبل المغرب፣ እዚ ወርሓዊ ማለት እዩ። الحيض والنفاس ከዓ ውላድ ማለት እዩ። ወላ ሙሉእ መዓልቲ ጼማ ውዒላ፣ ሙሉእ መዓልቲ ኣብቲ ቅድሚ መቕሪብ ወለው ብደቂቕ ይኹን ፍርቂ ደቂቕ ቅድሚኡ እንተ ደኣ ደም ሪኣ፣ እዚ ስያም ናታ እንታይ ይኸውን እዩ? ስያም ናታ ይፈርስ እዩ። ስለዚ ስያም ናታ እንታይ ክትገብሮ ኣለዋ? ቀዳእ ክትገብሮ ኣለዋ። مسائل وملاحظات هامة جدا. إذا تناول ما يؤذي ويضر كالسجائر فإنه يكون مفطرا. ኣብ ስያም እዚ ዝጎድእ ነገር ወይ ከዓ ጅርዓ ዘለዎ ከም ሽጋራ ምስታይ ይኹን ኣብ ባዕሉ መሰና ደገ እንዳኸድካ ካብ ዓቕምኻ ንላዕሊ ብዘይ ድልየትካ እቲአን ሕጂ እቲአን ፎርሙላ ናይ ስያም ሕዝወን። ሓደ ብዘይ ድልየትካ ምስ ዝኸውን፣ ብዘይ ድልየትካ ማለት ከም ስጃራ ሕጂ ኣብ ደገ እንዳኸድካ ከለኻ ሓደ ሰብ ይሰቲ ኣሎ ኣብ ጥቓኻ፣ እስኻ ብድልየትካ ኣይኮነን ኣብ ደገ ኢኻ ዘለኻ፣ እዚ ንዓኻ ሓንቲ ኣይጎድኣካን እዩ። ንምንታይ? እቲ ስያም ዘፍጥር እንዳፈለጥካ ብድልየትካ፣ ከይተገደድካ እዚኣተን እንተ ደኣ ሽሩጥ እዚኣተን እንተ ኣተቢለን ብድልየትካ እንዳፈለጥካ ከይተገደድካ፣ እዚ ምስ ዝህሉ እንታይ እዩ? እቲ ስያም ናትካ ኣፌክት ይገብር። ኣማ ካብ ዓቕምኻ ንላዕሊ ከምዚ ሕጂ፣ ምምላስ ካብ ዓቕምኻ ንላዕሊ እንተ ደኣ መፂኡካ ባዕሉ፣ ረሲዕካ እንድሕር በሊዕካ ሰቲኻ እንተ ደኣ ተገዲድካ ብላዕ እንተ ደኣ በልዓኻ ክንቀትለካ ኢና ኢሎምኻ እስኻ፣ በሊዕካ እዚ ኣፌክት ኣይገብረካን እዩ። ግን ባዕልኻ ሽጋራ ወሊዕካ እንተ ደኣ ሰቲኻ እዚ እንታይ እዩ? እቲ ስያም ናትካ፣ ነዓም የፍርሶ እዩ። الكحل والقطرة العين፣ እዚ ኩሕሊ ወይ ከዓ፣ መሳኢል ተተዓለቕ ኣብቲ ናይ ሙፍሲዳት ስያም ኢና ንዛረብ ዘለና። لا تفطر الصائم حتى لو وجد طعام في حلقه። ኩሕሊ ይኹን ወይ ናይ ዓይኒ ነጥቢ እዚ ስያም ናትካ ኣፌክት ኣይገብርን እዩ። ስያም ናትካ ኣፌክት ኣይገብርን እዩ። لأن العين ليست منفذا معتادا للطعام። ወላ ጣዓሚ ይሃልዎ ብዓይንኻ ነጥቢ ምስ ትገብር ወላ መልሓስካ እቲ ጣዓሚ እንተ ደኣ መፂኡካ ሽግር የብሉን እንሻ ኣላህ። ንምንታይ? ብኣፍ ዝኣቱ ወይ ምግቢ ወይ መስተ ስለ ዘይኮነ። وليس هناك حديث صحيح ينص على أن الكحل مفطر። ኩሕሊ ኸዓ ሙፍጢር ኣይኮነን፣ ንነቢ ስ ሰለም ዝመፀ ሓዲስ የብልናን። والصوم عبادة لا يحكم بفسادها إلا بالدليل። ሓደ ነገር ደሊል ዘይብሉ ነገር ነቢ ዓለይሂ ሰላቱ ወሰላም ቁርኣን ዘይመፀ ነገር ሓዲስ ሰሒሕ ዘይመፀ ኩሕሊ የፍጥር እዩ ወይ ከዓ ነጥቢ ናይ ዓይኒ መድሃኒት የፍጥር እዩ ክትብል ደሊል ክህልወካ ኣለዎ። ደሊል ስለ ዘየለ ግን ኩሕሊ ይኹን ናይ ዓይኒ ነጥቢ ይኹን እንታይ እዩ? ኣየፍርስን እዩ እንሻ ኣላህ። ويجري هذا الحكم كذلك على قطرة الأذن والأنف። ከዛሊክ ናይ እዝኒ ነጥቢ ይኹን ወይ ከዓ ድሮፕ ናይ መድሃኒት ናይ እዝኒ ወይ ናይ ኣፍንጫ فإنها لا تفطر الصائم، لكن الأولى في قطرة الأنف الاحتراز منها إلا للضرورة። እዚ ካብ ኺላፍ ምውፃእ መሰፍጠርካ ክትገብሮ ትኽእል እንተ ደኣ ኾንካ እንሻ ኣላህ መሰፍጠርካ ግበር። للنهي صلى الله عليه وسلم عن المبالغة في الاستنشاق للصائم، وسيأتي حديث في ذلك. ነቢ ስ ሰለም እንታይ እዮም ኢሎም? فبالغ في الاستنشاق إلا أن تكون صائما ዝበሉና ነቢ ዓለይሂ ሰላቱ ወሰላም። ውዱእ ክንገብር እንከለና በፍንጫኹም ኖርማሊ ማይ ብዙሕ፣ እንታይ ግበሩ? ስሒብኩም ውዱእ ግበሩ ኢሎም። ኤክሰፕት እንታይ ክትኾኑ ከለኹም? ስያም እንተ ደኣ ኾንኩም። ስለዚ በፍንጫኻ ዝኣቱ ቀጥራ ከዓ እንታይ ግበር? ካብ ኺላፍ ክትወፅእ ምእንቲ፣ እንተ ደኣ ከኣል ኮይኑ መሰፍጠርካ ግበሮ። ኣማ ገይረ ዛሊክ እንሻ ኣላህ እንታይ እዩ? ኣየፍጥርን እዩ፣ ኣየፍጥርን እዩ። ብምቕጻል يباح للصائم الاغتسال ይፍቀድ እዩ ነብስኻ ክትሕጸብ ይኹን والانغماس ወይ ኣብ ባሕሪ ክትኣቱ ወይ ክትሕምብስ ወይ ክትጠልቕ ኣብ ባስካ፣ እዚ ሽግር የብሉን። في الماء للتبرد ወይ ሃሩር ኮይኑካ ኣብ ባስካ ኮፍ ምባል ወይ ሻወር ምውሳድ፣ እዚ እንታይ እዩ? ሽግር የብሉን። ስያም እንከለኻ ሽግር የብሉን። المضمضة والاستنشاق لا يفطران الصائم። መضመዳ ይኹን እስትንሻቅ ስያም ኣብ ኣፍካ ማይ ማለት ጉጭ ጉጭ ክትገብር ክትብሎ ወይ ከዓ ብፍንጫኻ እስትንሻቅ ክትገብር፣ እዚ እንታይ እዩ? ውዱእ ክትገብር ከለኻ ትገብሮ ማለት እዩ። ብፍንጫኻ ማይ ክትስሕብ ኢላ ሙባለጋ ኣይትግበር፣ ሞር ኣይትስሓቦ። لا يفطران الصائم لكنه يكره له المبالغة في الاستنشاق ኣይፍተውን እዩ። لأن النبي صلى الله عليه وسلم قال وبالغوا في الاستنشاق إلا أن تكون صائما። ነቢ ዓለይሂ ሰላቱ ወሰላም እንታይ ኢሎም? انظر صحيح الجامع حديث ነቢ ዓለይሂ ሰላቱ ወሰላም እንታይ እዮም ኢሎም? ሙባለጋ ግበሩ፣ ውዱእ ክትገብሩ እንከለኹም ፍንጫኹም ቬሪ እንታይ ሰሓብዎ ብማይ እትውሉ ሞር፣ ግን ኤክሰፕት ስያም እንተ ደኣ ኮንኩም ሙባለጋ ኣይትግበሩ። ስያም እንተኾንካ ኣብኡ እንከለኻ ብዙሕ ኣይትስሓብ። ንምንታይ? በፍንጫኻ ኣትዩ ናብ ጎረሮኻ ንኸይበጽሕ። ስለዚ ይጽላእ እዩ፣ ይጽላእ እዩ። ኣማ ኖርማሊ ኣፍካ እስትንሻቅ ክትገብር ግን ሽግር የብሉን እንሻ ኣላህ። فإن سبقه الماء إلى الجوف بدون قصد منه حتى ولو مع المبالغة المكروهة في الاستنشاق فالصحيح أنه لا يفطر بذلك لأنه غير متعمد። ኣጌን መጺና ኣሎ እቲኣ ፎርሙላ። እንተ ደኣ ከይፈለጥካ ስኻ ውዱእ እንዳገበርካ ከለኻ ወይ ኣፍካ እንዳጎጽገጽካ ከለኻ ከይፈለጥካ ሜይቢ እትው እንተ ደኣ ኢሉ ማይ ሽግር የብሉን እንሻ ኣላህ። ኣጌን ንምንታይ? ከይፈለጥካ ኢኻ፣ ብድሌትካ ዘይኮነ፣ ክትሰትዮ ኣይሓሰብካን። ኣፍካ ክትጉጽጉጽ ወኸዓ ኣፍንጫኻ እስትንሻቅ ክትገብር እዩ እምበር ድሌት ስለ ዘይነበረካ፣ ብድሌትካ ስለ ዘይኮነ፣ ምናልባት እንተ ደኣ ስዒሩካ ንጎረሮኻ ወሪዱ ሽግር የብልካን እንሻ ኣላህ፣ ሽግር የብሉን። ናይ መጨረሻ መስኣላ ርኢና፣ እንሻ ኣላህ ብዝቕጽል ዘሎ ትምህርትና ክንሪኦ ኢና። الحجامة جائزة للصائم والراجح أنها لا تفسد الصوم لأن النبي صلى الله عليه وسلم احتجم وهو صائم። ነቢ ዓለይሂ ሰላቱ ወሰላም ሙተፈቅ ዓለይህ ዝኾነ ሓዲስ፣ ነቢ ዓለይሂ ሰላቱ ወሰላም እንታይ እዮም? ሕጃማ፣ ሕጃማ ብትግርኛ እንታይ እዩ እዚ? ካፒን ይበሃል ብእንግሊሽ። ሑጃማ ያኒ ማዕሩፍ ሰብ ዝሰምዖ ዘሎ እንሻ ኣላህ። ሑጃማ ማሕጎማ እያ፣ ማሕጎማ ዘኪርያ። ማሕጎማ እዚ ርኢኻ ኣብ ስያም ይፍቀድ እዩ እንሻ ኣላህ፣ ይፍቀድ እዩ። ግን ገለ ገለ ባዕድ ዑለማ ከረሁ ኣብ ስያም እንከለኻ። ንምንታይ እዩ? የፍጥር ዘይኮነሲ ደም ምስ ዝወጻካ ምስ ትደክም፣ ደኺምካ ከኣ ሙምኪን ከተፍጥር ስለ ትኽእል፣ ስለዚ እንታይ ግበር? ኣይትግበር። ኣማ ሕኩም ሕጃማ ዝገበረ ኣብ ረመዳን ስያም ናቱ እንታይ እዩ? ሰሒሕ እዩ። ግን ንምንታይ እዩ ኣይፍተውን? ምናልባት ስለ ደድክመካ፣ ደም ስለ ዝወፅእ ካብ ነብስኻ ስለ ደድክመካ እምበር፣ ነቢ ዓለይሂ ሰላቱ ሰላም እንታይ እዮም ስያም እንከለዉ ሕጃማ ገይሮም እዮም። لكنها تكره للصائم من أجل ما تسببه من الضعف። ኣይፍተውን እዩ ሕጃማ ክትገብር፣ ማሕጎማ ክትገብር ኣብ ስያም፣ ኣብ ስያም ማሕጎማ ክትገብር ኣይፍተውን እዩ። እንሻ ኣላህ። نسأل الله سبحانه وتعالى ካብቲኦም ስያም ኣርኪብዎም ሙሉእ ስያም ዝጾሙ ኣላህ ስብሓነሁ ወተዓላ ይግበረና። وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.